ሙሴ ድማ ኣባጊዕ የትሮ ሓሙኡ ካህን ሚድያን ይጓስ ነበረ ነተን ኣባጊዕ እናኸከበን ናብ ክንየውር በረኻ ናብ ሄሮብ ከረን ኣምላኽ መጸ መልአኽ እግዚአብሔር ከዓ ካብ ማእከል እሾኽ ቁጥቋጥ ባህልሃል ተሓዊ ተራእዮ እንተ ጠመተ ድማ ነሃ ታቁጥቋጥ በሓዊ ትነድድ ነበረት ታቁጥቋጥ ግና ኣይተበልዕትን ሙሴ ከዓ እዚ ዓብይ ትርኢት እዚ እዛ ቁጥቋጥ ከመይላ ሞኽ ከም ዘይትብል ደኣ ከይደ ክርኢ በለ እግዚአብሔር ድማ ክርኢ ከም ዝቐረበ ምስራኤ ኣምላኽ ካብ ማእከል እታ ቁጥቋጥ ሙሴ ኢሉ ጸውዖ ንሱ ድማ እኔኹ በለ ሽዑ ከዓ ናብዚ ኣይትቕረብ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ ኣሳንካ ካብ ኣጋርካ ውፅእ በለ ድማ ኣነ ኣምላኽ ኣቦኻ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከኣየ በለ ሙሴ ድማ ንኣምላኽ ከይጥምት ፈርሄ እሞ ገጹ ከደነ እግዚአብሔር ድማ ጸበባቲ ኣብ ግብፂ ዘሎ ህዝበይ ፈሊጠ እሞ ስቃዮም ኣጸቢቐ ርኢኹ እቲ ብሰሪ ምጭናቕቶም ዝውእይዎ ከዓ ሰምዐ ኣለኹ ስለዚ ካብ ኢድ ግብፃውያን ከድሕኖም ወሪዳ ኣለኹ ካብታ ምድሪቲኣ ናብታ ጽብቕትን ርሕብትን ጸባን መዓርን እተውሕዝ ምድሪ ናብታ ቦታ ከነዓናውያንን ሒታውያንን ኣምራውያንን ፈሪዛውያንን ሃዋውያንን ይበሳውያንን ከደይቦም እየ ሕጂ ድማ እነሆ ኣውያት ደቂ እስራኤል ናባይ መጽእ እቲ ግብፃውያን ዘጥቅዕዎም ጥቃዓት ርኢኹ እምበኣር ሕጂ ነዓ ንህዝበይ ደቂ እስራኤል ካብ ግብፂ ከተውጾም ናብ ፈርዖን ክልእኸካየ በለ ሙሴ ድማ ንኣምላኽ ናብ ፈርዖን ዝኸይድን ንደቂ እስራኤል ካብ ግብፂ ዘውፅንከ ኣነ መን እየ በሎ ኣምላኽ ከዓ ኣነ ምሳኻ ክኸውን እየ እሞ ኣነ ከም ዝለኣኩኻ ድማ እዚኣ ትእምርቲ ትኹንካ ነቲ ህዝቢ ካብ ግብፂ ምስ ኣውጻእኻዮ ኣብ ዝከረን እዚ ንኣምላኽ ከተገልግሉ ኢኹም በለ ሙሴ ድማ ንኣምላኽ እንሆ ናብ ደቂ እስራኤል መጽኤ ኣምላኽ ኣቦታትኩም ናባኻትኩም ለኣኸኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ ኣምላኽ ከዓ ንሙሴ እቲ ዘለኹ እየ ዘለኹ በሎ በለ ድማ ንደቂ እስራኤል እቲ ኣለኹ ናባኻትኩም ልኢኹኒ በሎም ኣምላኽ ድማ ወሲኹ ንሙሴ በሎ ንደቂ እስራኤል ከምዚ በሎም እግዚአብሔር ኣምላኽ ኣቦታትኩም ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከዓ ናባኻትኩም ለኣኸኒ እዚ ንዘለዓለም ስመ እዩ ንውሉድ ወለዶ ከዓ እዚ መዘከርታ እዩ ኪድ ንዓበይቲ እስራኤል ኣኪብካ በሎም እግዚአብሔር ኣምላኽ ኣቦታትኩም ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከዓ ተገልጸለይ ከምዚ ኢሉ ብርግጽ በጺሕኩም እቲ ኣብ ግብፂ ዝገበርኩም ድማ ርኢኹ ካብ ጸበባ ግብፂ ናብ ምድሪ ከነዓናውያንን ሒታውያንን ኣሞራውያንን ፈረዛውያንን ሃዋውያንን ይበሳውያንን ጸባን መዓርን ናብ እተውሕዝ ምድሪ ከደይበኩም እየ ድማ በልኩ ቃልካ ከዓ ክሰምዑ እዮም ንስኻን ዓበይቲ እስራኤልን ናብ ንጉስ ግብፂ ኣቲኹም ከምዚ ትብልዎ እግዚአብሔር ኣምላኽ ዕብራውያን ተገልጸልና ሕጂ ድማ በጃኻ ንእግዚአብሔር ኣምላኽና ክንስውእ መገድ 3 መዓልቲ ናብ በረኻ ክንከይድ በልዎ ብሓያል ኢድ እንተዘይኮነስ ንጉስ ግብፂ ክትከዱ ከምዘይሓድገኩም እፈልጥ ኣለኹ በቲ ኣብ ማእከላ ዝገብሮ ኩሉ ተኣምራተይ ከዓ ኢደይት ዘርጊሐ ንግብፂ ክወቕዓየ ድሕሪኡ ድማ ክሓድገኩም እዩ ነዚ ህዝቢ እዚ ከዓ ኣብ ቅድሚ ግብፃውያን መጎስ ክህበየ ክኸውን ድማ እዩ ምስ እትኸዱ ጥራይ ኢድኩም ኣይትኸዱን ኢኹም ነፍሲ ወከፍ ሰበይቲ ካብ ጎረቤታን ካብታ ኣብ ቤታ እትነብርን ኣቕሓ ብሩርን ኣቕሓ ወርቅን ክዳውንትን ትለምን ነዚ ኣብ ኣወዳትኩምን ኣዋልድኩምን ግበርዎ ንግብፃውያን ከዓ ትገፍዎም